ሰላም ሰላም ክቡራት ናይዚ መደብ ዝተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ምሳኻትኩም ይኹን። ኣብ መጨረሽታ ሓደ ደቂቕ ክተርፎ ከሎ ንሕሙማት፣ ብሰይጣን ንዝተኣስሩ፣ መርገም ንዝኸብልሎም፣ ጸላኢ ንዝብለጸሎም፣ እግዚኣብሔር ፈዋሲ፣ እግዚኣብሔር መሓሪ፣ ስሙ ድማ ኣብ ልዕሊ ኩሉ በዓል ስልጣን ከም ዝኾነ ተኣምኑ እንተ ደኣ ኮይንኩም፣ ኣብቲ ዝሕመኩም ዘይቲ ምጽኡ፣ ኣብቲ ዝሕመኩም ኣንብርዎ። ኣብ ርእስኹም ድዩ፣ ኣብ ከብድኹም ድዩ፣ ኣብ ካልእ ኣካላትኩም፣ ስለ ካልኦት እውን ክትጽልዩ ትኽእሉ ኢኹም። ብስም የሱስ ኢለ ክጽሊ ከለኹ እቲ ሕማም ከም ዝሃድም ግመ ክሃድም እዩ፣ ከም ዝነፍር ዑፍ ክሃድም እዩ፣ ከም ዝነድድ ቀሸም ክሓርር እዩ፣ ክቃጸል እዩ። እሞ እመኑ። ሕጂ ግና ኣብ ዝሓለፈ ሰሙን ዝጀመርክዎ ኣየናይ ይቕድም ኣየናይ ከ ይቐልል ብዝብል ካልኣይ ክፋል ከቕርብ እየ። ክፍሊ ንባብና ኣብ ወንጌል ሉቃስ ምዕራፍ 5 ካብ 17 ክሳዕ 26 ዘሎ እንተንቢብኩሞ፣ ጎይታ የሱስ ሓደ መጻጉዕ ዝሓመመ ኣርባዕተ ሰባት ጸይሮምዎ፣ ክኣትዉ ስለ ዘይከኣሉ ድማ ናሕሲ ጡብ ኣፍሪሶም ብኡ ኣውሪዶሞ። ክርስቶስ ነዚ ሰብ እዚ ሓጢኣትካ ተሓዲጉልካ ኢሉ እዩ ጀሚሩ። እቶም ሰባት ከምጽዎ ከለዉ ክፍወስ ኢሎም እዮም ኣምጺኦሞ። የሱስ ግን ሓጢኣትካ ተሓዲጉልካ ኢሉ እዩ ጀሚሩ። ምኽንያቱ እቲ ኣብ ማእሲ ክቕመጥ ወይ ድማ ክወድቕ ዝገበሮ መሰረቱ ሓጢኣት ከም ዝኾነ ስለ ዝፈልጥ፣ ቅድም እቲ ናብ ዓራት ዘውደቖ ሓጢኣት ንሱ ቅድም ክለዓል ኣለዎ። ስለዚ ሓይሊ እኮ ንምፍዋስ ምስኡ ነይሩ እዩ፣ ግን ብፈውሲ ጀመረ። ነንብቦ እስከ። ኮነ ድማ ሓንቲ መዓልቲ ንሱ ክምህር ከሎ፣ ካብ ኩሉ ዓድታትን ገሊላን ይሁዳን የሩሳሌምን ዝመጹ ፈሪሳውያን መምህራን ሕግን ተቐሚጦም ነበሩ፣ እናመሃረ። ሓይሊ እግዚኣብሔር እውን ንምሕዋይ ምስኡ ነበረት። ሎሚ ብዙሕ ሰብ ሓይሊ ንኽፍውስ እግዚኣብሔር ሓይሊ ክህቦ እዩ ዝጽሊ እሞ ዝልምን ከኣ ዝኾነ ኣገልጋሊ። እሞ የሱስ ብፈውሲ ዘይጅምር፣ ብሓጢኣት ዝጅምር። ምኽንያቱ ብዙሕ ሕማማት ምስ ሓጢኣት ተተሓዘ እዩ፣ ገሊኡ ምስ ኣጋንንቲ ተተሓዘ እዩ፣ ገሊኡ ኸኣ ብውድቀት ኣዳም ኣብዚ መዋቲ ስጋ ሰፊርና ክሳዕ ዘለና ዝሓምም ስጋ እዩ ዘለና። ዘገድስ ግን ቅድም እግዚኣብሔር ምስኡ ክትተዓረቕ እሞ እቲ ኣብ መንጎናን ኣብ መንጎ እግዚኣብሔርን ዝፈላልየና ሓጢኣት ስለ ዝኾነ ቅድም ንሱ ክውገድ። ሓጢኣት ይረአ ድዩ? ሕድገት ሓጢኣት ከይረአ? ኣነ እግዚኣብሔር ተነሲሐ ሓጢኣተይ ከም ዝሓደገለይ ኣብ ነፍሰይ ዝረአ ምልክት ኣሎ ድዩ? የለን። ኣብቲ ውሽጠይ ምስ ኣምላኽ ዘለኒ ሕብረት እዩ እቲ ምልክቱ። እምበኣር ይብል ኣለኹ፣ ናብ እግዚኣብሔር ቀሪብና ምስ እግዚኣብሔር ሕብረት ክህልወናስ ቅድም ክኸውን ዘለዎ ሓጢኣት እዩ። ሓጢኣት ምንሳሕ እዩ። ትፈልጡ ዲኹም ኣብዚ ዘመን እዚ ምንሳሕ ካብ ቤት ኣምላኽ ዝረሓቐ ዕንቂ፣ መንፈሳዊ ዕንቂ ምዃኑ ክሕብረኩም ፈቱ። ሎሚ ሰብ ምኽንያት ከብዝሕ ኢኻ ትሪኦ። እኳ ደኣ ተጋጌ ምባል ነውሪ ክሳዕ ዝኾነ፣ ክሳዕ ክንድዚ ዝስምዓሉ ዘሎ ዘመን እዩ። ሰብ ተጋጌ ምባል የሕፍሮ። ኣብ ቅድሚ እግዚኣብሔር ተጋጌ ምባልን ኣብ ቅድሚ ሰብ በደልካ ምእማንን እዚ ናይ ትሕትና ምልክት እዩ፣ ናይ መንፈሳውነት ከዓ ቀዳማይ መለክዒ እዩ። ስለዚ እንታይ ኢልዎም? ከንብቦ። እንሆ ድማ ሰባት መጻጉዕ ሰብኣይ ብዓራት ጸይሮም ኣምጽኡ፣ ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ ከመይ ገይሮም ከም ዘእትውዎ እንተጨነቖም ከኣ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ የሱስ ኣውረድዎ ክፍወስ። እምነቶም ምስ ረኣየ ድማ ኣታ ሰብኣይ ሓጢኣትካ ተሓዲጉልካ፣ ዘይተጸበይዎ በሎ። ጸሓፍትን ፈሪሳውያንን ድማ እዚ ጸርፊ ዝዛረብ ዘሎ መን እዩ? ብጀካ እግዚኣብሔር በይኑ መን ሓጢኣት ክሓድግ ይኽእል ኢሎም ክሓስቡ ጀመሩ። የሱስ ድማ ሓሳቦም ፈሊጡ መሊሱ በሎም፣ ብልብኹም እንታይ ትሓስቡ ኣለኹም? ኣየናይ ይቐልል? ኣየናይ ይቐልል? ትፈልጡ ዲኹም? ንሰብ ምፍዋስ እዩ ቀዳማይ ዝሰርዖ። ግን እቲ ዝኸበደ ሰብ ክገብሮ ዘይክእል፣ ሓኪም ክገብሮ ዘይክእል ሓጢኣት ምሕዳግ እዩ። ሓጢኣት ድማ ካብ እግዚኣብሔር እዩ ዝፈልየካ። ሕማም ካብ እግዚኣብሔር ይፈሊ እዩ ዝብል ኣብ መጽሓፍ ቅዱስ የለን። ሓጢኣት ግን ካብ እግዚኣብሔር ይፈሊ። እሞ እቲ ካብ እግዚኣብሔር ዝፈልየካ ገዲፍካ ናይ ግዚኡ ክሰልጠካ ምድላይ ናይ ዘመን እዚ ህዝቢ ሰብ ልምዲ እዩ። ትስሕት ኣለኻ፣ ትስሕት ኣለኺ። ቅድም ምስ እግዚኣብሔር መንገድኻ ኣቃንዕ እብለካ ኣለኹ። ተነሳሕ፣ ተነስሒ። ህይወት ዘለኣለም ይዓቢ። ምስ እግዚኣብሔር ምንባር ይዓቢ። እቲ ፈውሲ ከዓ ብድሕሪኡ ዝመጽእ እዩ። ምኽንያቱ እንታይ ኢሉ? ኣይና ይቐልል፣ ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል? እዚ ጎይታ ዝገብሮ ጥራይ እዩ። የሱስ ኣምላኽ ምዃኑ ኣብዚ እውን ርኢና ኣለና። ዝኾነ ወዲ ሰብ ዝገብሮ ኣይኮነ። ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ እብለካ ኣለኹ በሉ። ሰብ ይሪኦ ሓጢኣቱ ምሕዳጉ እግዚኣብሔር ኣብቲ ነፍሱ ኣብቲ ውሽጢ ዝገበረሉ ኣይሪኦን እዩ። ብምንታይ ደኣ ሪኦ? ዝተሓድገሉ ሰብ ካብ ሓጢኣቱ ከም ተሓድገሉ ብምንታይ ትፈልጥ? ክትንስእ ከሎ ትሪኦ። ዳዊት እንታይ ኢሉ ኣብ መዝሙር ዳዊት 103 ካብ 1 ስጋዕ 5 እንተንቢብኩሞ፣ ነፍሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ሰናይ ከ ኣይትረስዒ፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ ኢሉ። ንኹሉ ኣበሳኺ ዝሓድገልኪ ቅድም፣ ንኹሉ ሕማምኪ ከዓ ዝፍውስ። ኣበሳ ምስ ተላዕለ ሕማም ቀሊል፣ ከም ሕማም ዝቐልል የለን። ምስ እግዚኣብሔር እንተ ደኣ ሕብረትካ ኣጥዒኻዮ፣ ኣጥዒኽዮ፣ ሸይጣን ከቢድ ኣይኮነን። ሕማም ከቢድ ኣይኮነን። ሰይጣንሲ ናብ እግዚኣብሔር እንተቐሪብና ንእግዚኣብሔር ተገዝእዎ። ብድሕሪኡ ኸ ንዲያብሎስ ድማ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። ሽዑ ኸ ንእግዚኣብሔር ቅረብዎ፣ ንሱ ድማ ክቐርበኩም እዩ። ኣቱም ሰብ ክልተ ልቢ ልብኹም ኣንጽሁ፣ ኣቱም ሓጥኣን ተሓጸቡ ንጽሁ፣ ሰሓቅኩም ናብ ሓዘን ሓጎስኩም ከዓ ናብ ጓሂ ናብ ንስሓ ይለወጥ ክብል ከሎ ኢና ንርኢ። ስምዑ፣ ምስ እግዚኣብሔር ምቅናዕ ይሕሸኩም። ክርስቶስ ከዓ ስለኹም በጃ ሓሊፉ እዩ፣ ኣበሳኹም ዝድምስስ። ኣታ ህዝቢ ፈውሲ፣ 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 ፈውሲ። ዝኾነ ኣገልጋሊ ንፈውሲ እዩ ቀዳማይ ሰሪዕዎ ዘሎ። እሞ ምስ ክርስቶስ ንምፍዋስ ሓይሊ እግዚኣብሔር ነይሩ ዶ? ክርስቶስ ግን ሓጢኣት እዩ ዘዕሪ ዘሎ፣ ዘቃንዕ ዘሎ፣ ምስ እግዚኣብሔር መስመርካ ክቃናዕ ዝደሊ ዘሎ። እሞ ኣይናይ ይቕድም? ሓጢኣት ምሕዳግ ይቕድም። ኣይናይ ይቐልል? ዓራትካ ኣልዒልካ ኺድ ምባል ይቐልል፣ ሓጢኣት ምስ ተሓደገ፣ እምኒ ምስ ተላዕለ ኢለኩም ኣለኹ። ስምዑ እንዶ፣ ኣብ በረኻ ኸድኩም ንኣብነት ሓንቲ እምኒ እንተተልዕሉ ተኸዊሎም ጸንሑ ኩሎም፣ ሓሳኻ ድዩ ጻጸ ድዩ ገለገለ፣ ኩሎም ፀሓይ ብርሃን ምስ ኣተዎም ክሃድሙ ይጅምሩ። ሓጢኣት ምስ ተላዕለ እቲ ተሓቢኡ ኣብ ጸልማት ጸንሐ፣ ኣብ ህይወትካ ድዩ ኣብ ህይወት ካልኦት ድዩ ኣብ ቤትኩም ክፈርስ ክሃድም ክኸይድ ይጅምር። እግዚኣብሔር ተመስገነ ይኹን። እምበኣር እምኒ ይለዓል እሞ እቲ ንእምኒ ጸቒጥዎ ዘሎ ንምልዓሉ ቀሊል ይኸውን ኢለ ብኣሞይ ተዛሪበ ኣለኹ። ስምዑ፣ ምንሳሕ ምውራድ ርእስኻ ስለ ዝኾነ ሰብ ኣይፈትዎን እዩ። ክንንሳሕ ከለና ንሕና ንዋረድ፣ ኣምላኽ ከዓ ይኸብር። ወረ ናይ ብሉይ ኪዳን ሰባት ሲ ክንስሑ ከለዉ ኣብ ሓመድን ሓመኹሽትን፣ ኣብ ርእሶም ሓመድ ይንስንሱ፣ ኣብ ሓመኹሽቲ ደቂሶም፣ ርእሶም ኣዋሪዶም፣ ዘይቲ ከይተለኸዩ ንእግዚኣብሔር ኣጉሄየ ኢሎም ብደገን ብውሽጥን ሓዘኖም ይገልጹ ነይሮም። ጓሂ ከም ፍቓድ ኣምላኽ ዘይትጠዓሰሉ ንስሓ እዩ ዘምጽእ። እምበኣር ስለ ሓጢኣትካ ምጉሃይ፣ ስለ ሓጢኣትካ ምጥዓስ፣ ምንዛዝ፣ ምንሳሕ፣ ምምላስ መንፈሳውነት እዩ። ኣብ ቀዳማይ ጴጥሮስ ከምኡ እዩ ዝብል። እምበኣር ክርስቶስ ኣብ ህይወትና ክዓዪ ብምልኣት ኣብ ቤትና ድማ ክርከብሲ ኣብ ግብሪ ሃዋርያት ምዕራፍ 3 ቁጽሪ 18 እንታይ ኢሉ ኣሎ? ንኣምላኽ ምኽባር ከም ዝኾነ ድማ ኣብ መጽሓፍ ኢያሱ ምዕራፍ 7፣ ኣብ ወንጌል ዮሃንስ ምዕራፍ 9፣ ኣብ ራእይ ዮሃንስ 16 ከንብብ እየ። እሞ ኣብ ሳልሳይ ምዕራፍ ንስሓ እናሰበኹ፣ ኪዱ ንስሓ ስበኹ ኢልዎም፣ ከምቲ ብኣሞይ ዝመሃርክኹም። ንሃዋርያት፣ ንጳውሎስ፣ ዮሃንስ መጥምቕ፣ ባዕሉ ጎይታ የሱስ ንስሓ ነቶም 12 ምስ ለኣኾም ንስሓ ሰቢኾም፣ ኣጋንንቲ ውፅኦም፣ ዘይቲ ለኽዮም ድማ ሕሙማት ኣሕውዮም። ሰብ ክንሳሕ ናብ እግዚኣብሔር ክመፅእ፣ ናብቲ ብርሃን፣ ናብቲ ዝበደሎ ክምለስ እዩ እቲ ጥዕና ዘለዎ መንገዲ። ሳልሳይ ምዕራፍ 18 ከምዚ ይብል፣ ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጺምዎ ኣብ መስቀል ተሰቒሉ። እምበኣርሲ ኢልዎም ቁፅሪ 19፣ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን። ትንሳሕ ትምለስ። ሎሚ ተነሲሕካ ናብቲ ዝነበርካዮ ካልኣይ ክትደግም ንስሓ ከም ሓደ ልምዲ ከም ሓደ ወልፊ ጌርካዮ እንተ ደኣ ኣሊኻ እቲ ንስሓቲ ትኽክል ንስሓ ኣይኮነን። ንስሓ ምሕካኽ፣ ነቲ ኣበሳኻ ምሕዳግ፣ ተመሊስካ ንኸይትሪኦ ገጽካ ምልዋጥ ማለት እዩ። ኣብ ምሳሌ 28:13 ገበኑ ዝኽውል ኣይሰልጦን፣ እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ እዩ ዝብል። ስለዚ ንስሓ ከም ፍቓድ ኣምላኽ ዘይትጠዓሰሉ፣ ጓሂ ከም ፍቓድ ኣምላኽ ዘይትጠዓሰሉ ንስሓ እዩ ዘምጽእ። እንታይ ኢለ ገበርክዎ? እንታይ ክፉእ መዓልቲ ውዒለ? ድሕሪ ሕጂ እኳ ኢልካ ቀባጽ ውሳኔ ክትገብር እዩ እቲ ናይ ኣምላኽ ንስሓ ዝጠቕመካ። እሞ ምስ ተነሳሕካ ኣምላኽ ወዱ ዝኣክል እዩ ዝህበካ። ኣብ ወዱ ድማ ኩልል ናብ ኣምላኽ ምስ ተመለስኩም ሲ ብንስሓ ናብቲ ኩሉ ዝኽእል እግዚኣብሔር ናብቲ ዝበደልኩምዎ ዝበደልክዮ ምስ ተመለስካ ሲ ወዱ ዝኣክል ኣብ ወዱ ኸ እንታይ ዘየሎ? ህይወት ኣሎ፣ መንፈስ ቅዱስ ኣሎ፣ ሕድገት ሓጢኣት ኣሎ፣ በረኸት ኣሎ፣ ልምዓት ኣሎ፣ ጥዕና ኣሎ፣ ኩሉ ኣሎ። ክብሪ ንስሙ ይኹን። ክብሪ ንስሙ ይኹን። እምበኣር ምንሳሕ ሲ ርእስኻ ተዋርደሉ ሓደ መንገዲ ስለ ዝኾነ ንኣምላኽ ኢኻ ተኸብሮ ዘለኻ። ዳዊት ሲ ብኣበስኡ ተነሲሑስ ንኣምላኽ ኣኸቢርዎ እዩ። ሓጢኣት ምስ ገበረ ኣብ 32 ኣብ 37 መዝሙረ ዳዊት ተነሲሑ እዩ ዳዊት። እቶም ጥዑያት ናይ ኣምላኽ ሰባት ተነሲሖም እዮም። ንስኻ ኸ ንኣምላኽ ኣኽብሮ፣ ንኣምላኽ ኣኽብርዮ ብምንሳሕኪ ብምሉእ ልብኻ ተነሳሕ ይብል ኣለኹ። ብ 32 መዝሙር ዳዊት ኣበስኡ ተሓድገሉ፣ ሓጢኣቱ ተሰወረሉ ሰብ ብፁዕ ኢሉ ስቕ ኢለ ብምግዓረይ ሙሉእ፣ ስቕ ኢለ ከለኹ ሙሉእ መዓልቲ ብምግዓረይ ዓጽምተይ ዘርጋሕጋሕ ገደ። ስለምንታይ ምስ ሓጢኣትካ ትነብር? ስለምንታይ ሓዊ ዘቃጽለካ? ለይትን መዓልትን ኢድካ ኸበደትኒ እሞ ከም ባህሩር ሓጋይ ማራይ ነቐጸ። ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ክናዘዘሉ እየ በልኩ። ተናዚዙ ምዝርዛር ብዝርዝር ነጊርዎ ዝንዝን በዲለ። ንስኻ ድማ እከይ ሓጢኣተይ የቕረበልካለ ኢሉ። ስብሓት ንስሙ ይኹን። ኣብ 37 ድማ ክንሳሕ ከሎ ክበኪ ከሎ ንርኢ። 37 እንተ ደኣ ኣንቢብኩሞ ኣብ 38 ይቕሬታ መዝሙረ ዳዊት ቁፅሪ 18 በደለይ እናዘዝ ኣለኹ እሞ ብሓጢኣተይ እጉህ ኣለኹ። ጸላእተይ ግና ህያዋንን ሓያላትን እዮም። ብዘይ ምኽንያት ጸልኡን ድማ ብዙሓት እዮም። ምስ ሓጢኣቱ ከም ድላዩ ዝመላለስ ሰብ ብዙሕ እዩ። ሎሚ ግና ብንስሓ ንኣምላኽ ኣኽብርዎ። ምንሳሕ ንኣምላኽ የኽብሮ እዩ እሞ ኣብ ኢያሱ ምዕራፍ 7 ንኣካን በጃኻ ተነሳሕ ንእግዚኣብሔር ድማ ኣኽብሮ ኢሉ። ቁፅሪ 19 እንታይ ኢሉ ኣሎ? ኢያሱ ድማ ንኣካን ወደይ በጃኻ ንእግዚኣብሔር ኣምላኽ እስራኤል ኣኽብሮ ተናዘዘሉ እውን እንታይ ከም ዝገበርካ ንገረኒ ኣይትሕባኣለይ በሎ። ንእግዚኣብሔር ኣምላኽ እስራኤል ኣኽብሮ። ምኽንያቱ ካብቲ ሕሩም ስለ ብትምኒቱ ስለ ዝወሰደ ብዘሎ እስራኤል ተሳዒሩ። ስለዚ ጓህን ሓዘንን ኮይኑ ብምኽንያት እዚ ኣካን ዝበሃል ሽዑ በቲ ናቱ እግዚኣብሔር ዝሓበሮ መንገዲ ገይሩ፣ በብማይ ቤት እናፈለዮም እናፈለዮም ምስ ከደ ትዕጫ ኣብ ኣካን በፂሑ። ኣታ ሰብ ንኣምላኽ እስራኤል ኣኽብሮ ተናዘዝ። ክንንሳሕ ከለና ንሕና ንዋረድ ንሱ ድማ ይኸብር። ሎሚ ኣኽብርዎ ብምንሳሕኩም ንእግዚኣብሔር። ኣብ ወንጌል ዮሃንስ ምዕራፍ 9 ድማ እዚ ቃል እዚ፣ ብኻልእ ብጌጋ ኣገባብ እኳ ተዛሪቦምሉ እንተለዉ፣ እቲ ኣብ ደቂ እስራኤል ዘሎ ኣእምሮ ግን ምንሳሕ ንኣምላኽ ከም ዘኽብር እዩ ዝገልጽ። ቁፅሪ 24 ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖም ነዚ ሰብኣይ እዚ ሓጥእ ምዃኑ ንፈልጥ ኢና፣ ንኣምላኽ ክብሪ ሃብ በልዎ። እንታይ ማለት እዩ? ተጋግኤ በል። ዘይተጋገየ ክነሱ ግን እቲ ኣብ ኣእምሮኦም ዘሎ ምንሳሕ ንኣምላኽ ምኽባር እዩ። እግዚኣብሔር ተመስገነ ይኹን። ኢሳያስ ኣብ ምዕራፍ 6 እግዚኣብሔር ብኽብሪ ምስ መፀ ኣብቲ እናጸለየ ከሎ ብመንፈስ ርእይዎ ንእግዚኣብሔር። ኣብ ከናፍሩ ኣበሳ ነይርዎ። ክብሮቱ ምስ ረኣየስ ብምሉእ ልቡ ተነሲሑ፣ "ንዓይ ንርኹስ ሰብ፣ ንዓይ ንሓጥእ ሰብ ኣድሕነኒ" ምስ በለ፣ ክብረቱ ምስ ረኣየ ርእሱ ሕሲሩ ክጽሊ ምስ ጀመረ፣ እግዚኣብሔር ድማ ካብቲ መሰውኢ ሓጢኣቱ ከምፅሃሉ ከሎ እሞ፣ "መን ክልእኽ፣ ንመን ክለኣኸና እዩ?" ምስ በለ፣ እግዚኣብሔር ድማ ሓፂቡ ከም ዝለኣኾ ኣብ ትንቢት ኢሳያስ ተጻሒፉ ኣሎ። ስለዚ ምንሳሕ ንኣምላኽ ምኽባር ምዃኑ ፈሊጥኩም ሎሚ ሓጢኣትኩም ምእማን ከም ቃል ኣምላኽ መሰረት ድለዩ። ሎሚ ኣብ ቤት ኣምላኽ ጠፊኡ ዘሎ ንስሓ እዩ። ብፍላይ ከይብሉኒ ዝብል ባህሪ ስለ ዘለና ንሕና ሓበሻ ንበሃል ህዝቢ ካብ ንኣምላኽ ንሰብ ኢና ንፈርህ። ካብዚ ዝኸፍእ ሓጢኣትካ የለን። ስለዚ ምስ ሓጢኣትካ ትነብር፣ ተነሳሕ፣ ንኣምላኽ ድማ ክብሮ። ኣብ ራእይ ዮሃንስ ሓዊ ከዝንበሎም ከሎ ኣብቲ ናይ 7 ዓመት ጸበባ ናይቲ ጸረ ክርስቶስ ዘመን እግዚኣብሔር ነቶም ዝጻረርዎ ሓዊ ገይሩ ከቃጽሎም ከሎ እንተተነስሑ ኢሉ ሓዊ እንተ ፀሓይ ብብርቱዕ ሓይላ ክትበርቕ እንተገበረ፣ ንሳቶም ግን ተነሲሖም ንኣምላኽ ከኽብርዎ ኣይተረኽቡን። ምንሳሕ ንኣምላኽ ዝኸብር ስለ ዝኾነ። ኣብ ራእይ ዮሃንስ 16 ፍቕዲ 8፣ እቲ ራብዓይ ከዓ ጽውኡ ኣብ ፀሓይ ኣፍሰሰ። ራብዓይ ካብቶም ሸውዓተ መላእኽቲ ማለት እዩ። ንዓ እውን እታ ፀሓይ ንሰብ ብሓዊ ከተነድድ ተዋህባ። እቶም ሰብ ድማ ብብርቱዕ ሓሩር ነደዱ። ንስም እቲ ኣብዘን መዓልታት እዚኣተን ስልጣን ዘለዎ ኣምላኽ ከዓ ጸረፍዎ። ክብሪ ክህብዎ እውን ኣይተነስሑን። እግዚኣብሔር ሲ በቲ ዝረኸቦም ጸበባን መከራን፣ "ኣታ እግዚኣብሔር በዲልና ኢና እምበር፣ በሰሪ ኣበሰና እዩ ዝኹሉ ዝወርደና ዘሎ" ኢሉ ክንስሑ፣ ልቦም ክቐዱ፣ ናብ ኣምላኽ ክምለሱ ኢሉ ዝገበሮ፣ ንሳቶም ግን ንኣምላኽ ክጸርፍዎ ከለዉ ክንዲ ተነሲሖም ንኣምላኽ ክብሪ ዝህብዎ። ትፈልጡ ዲኹም ምንሳሕ ንኣምላኽ ከም ዘኽብር? ኣሕዋተይ፣ ምንሳሕ ኣብ ሓድሽ ኪዳን ምንሳሕ የለን ዝብሉ ሰበኽቲ እኮ ተሲኦም ኣለዉ። ኣብ ራእይ ዮሃንስ ነተን ማሕበራት ክገልጸለን ከሎ፣ "ተነሳሕ፣ ተዘይተነሳሕካ ግና" እናበለ ደይኮነን ዝዛረብ። ኣብ ምዕራፍ 2 ራእይ ዮሃንስ ቁጽሪ 5፣ "እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ እቲ ቀዳማይ ግብሪ እውን ግበሮ፣ ተዘይኮነ ግና ክመጸካ፣ ተዘይተነሳሕካ ኸ ነቲ ቋሚ ቀንዴልካ ካብቲ ስፍርኡ ኸዝብሎ" ኢሉ። ተነሳሕ። ቁጽሪ 16፣ "ስለዚ ተነሳሕ፣ ተዘይኮነ ቀልጢፈ ክመጸካ፣ ብሰይፊ ኣፈይ እውን ክወግኦም እየ። ተነሳሕ።" ቁጽሪ 20፣ "ግናኸ ነታ ነቢት እየ እናበለሲ ነቶም ኣገልገልተይ ክምንዝሩን ንጣዖታት ተሰውኦ ክበልዑን ትምህሮም እተስሕቶም ዘላ ኤዛቤል፣ ነታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ።" ግዜ ሂበና ኣሎ እግዚኣብሔር ክንንሳሕ፣ ናብ ህይወት ክንመጽእ። ዝወደቐ ኣይትንስእ እንዲ፣ ተጋገየ ይምለስ እንዲ፣ ንመለስ። ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ። ነቶም ምስኣ ዝዝምዉ ኸዓ ካብቲ ግብራ እንተዘይተነስሑ ናብቲ ብርቱዕ ጸበባ ከእትዎም እየ። ሕማም ኣሎ፣ ጸበባ ድማ ኣሎ እንተዘይተነሲሕካ። ሕራይ እምበኣር ኣብ ሳልሳይ ምዕራፍ ቁጽሪ 3፣ "ደጊም ከመይ ጌርካ ከም ተቐበልካን ከም ሰማዕካን ዘክር፣ ሓልዎ፣ ተነሳሕ እውን።" ቁጽሪ 18ን 19ን። ቁጽሪ 19፣ "ኣነ ነቶም ዘፍቅሮም ዘበሉ እገንሖም እቐጽዖም እውን እየ። እገንሖም እቐጽዖም እውን እየ። ደጊም ቅናእ እሞ ተነሳሕ።" ንስሓ የለን ዝብሉ እኮ፣ ዝዛረብዎ ዘይፈልጡ ኣመንቲ ኢና ዝብሉ መሊኦም እኮ እዮም ኣብዚ ዘመን እዚ። ስለዚ ንነሳሕ፣ ንመለስ። ንኣምላኽ ዘኽብሮ ካብ ኮነ፣ ኣነ ኣበሳይ ንኣምላኽ ክናዘዘሉ ከለዉ ኣምላኽ እዩ ዝኸብር። ኩሉ ሰብ ሓሳዊ፣ ኣምላኽ በይኑ ሓቀኛ ኮይኑ ይረኸብ። በቲ ኣነ ምንስሐይ እግዚኣብሔር ዝኸብር እንተ ደኣ ኮይኑስ ይኽበር። ኣብ ሮሜ ምዕራፍ 3 ከምኡ ኢሉ ኣሎ። ሮሜ ምዕራፍ 3 እንታይ ኢሉ ኣሎ? ቁጽሪ 6፣ ቁጽሪ 3 ምስ 4 ብሓንሳእ እዩ ዘሎ። ያ ኣይፋሉን፣ ከምቲ ብቓላት ክትጸድቕ ምስ ዝፍረደካ እውን ክትረትዕ፣ ብቓላትካ ክትጸድቕ ምስ ዝፍረደካ እውን ክትረትዕ ኢኻ ዝብል ጽሑፍ ደኣ ኣምላኽ ሓቀኛ ምዃኑ፣ ኩሉ ሰብ ግና ሓሳዊ ምዃኑ ይረኸብ። እቲ ዓመፃናስ ጽድቂ ኣምላኽ ዘርኢ ካብ ኮነኸ እንታይ ንበል? ኣምላኽ ዶ፣ ኣምላኽ ቁጥዑ ምስ ዘውርድሲ ዓማፂ ድዩ? ከም ኣዘራርባ ሰብ እዛረብ ኣለኹ። ኣይፋል። ከመይ ኢሉ ደኣ ኣምላኽ ንዓለም ፈረዳ? እቲ ሓቂ ኣምላኽ በቲ ሓሶተይ ንኽብሩ ካብ ወሰኸ፣ ስለምንታይ ደኣ ኣነ ከም ሓጥእ ኮይነ ዝፍረድ? ኣምላኽ ኣነ ክንሳሕ ከለኹ፣ ኣበሰኛ ምዃነይ ተረኺበ፣ ኣብ ቅድሚ ኣምላኽ በዲለ እየ ክብል ከለኹ እግዚኣብሔር እዩ ዝኸብር። እምበኣር ምንሳሕ ዘምጽኦ በረኸት ርኢኹም ኣለኹ። ንባብና ኣበይ ነይሩ? ኣብ ወንጌል ሉቃስ ምዕራፍ 5 ካብ 17 ክሳዕ 26። እምበኣር እቲ ኣብ ያዕቆብ ዘሎ ምዕራፍ 5፣ ሓደ እኳ ዝሓመመ እንተሎ ሽማግለታት ማሕበር ይጸውዕ ኢሉ። እዚ ሰብ እዚ እንታይ ኮይኑ እዩ ዘይሓወየ? መቸም ሰዓል ናይ ሳልስቲ ሓሚሙ ጥራይ ኣይኮነን ሽማግለታት ዝጽውዕ ዘሎ። እዚ ሕዱር ሕማም ኮይኑ ኣሎ። ስለዚ ክጽውዖ እንከሎ እንታይ ከም ዝገበረ ኣብ ቅድሚ እግዚኣብሔር ህይወቱ ኣዘንትዩ ክዛረብ እዩ። ክዛረብ ከሎ ኣበስኡ ክቕላዕ እዩ። ብሰሪ ኣበስኡ ድማ ኣብ ዓራት ከም ዝወደቐ ክፍለጥ እዩ። ሽዑ ሓጢኣቱ ምስ ተናዘዘ እቶም ኣገልገልቲ ማለት ሽማግለታት፣ ብግእዝ ድማ ቄሳውስት ይብሎ፣ መጺኦም ናይ እግዚኣብሔር ሰባት፣ መንፈስ ቅዱስ ዘለዎም ሰባት፣ እምነት ዘለዎም ሰባት እዮም እሞ መጺኦም ዘይቲ እናለኸዩ ኣብ ልዕሊኡ ምስ ጸለዩ ይሓዊ፣ ሓጢኣቱ ድማ ይሕደገሉ ይብል ኣሎ። ስለዚ ኣይናይ ይቕድም፣ ኣይናይ ከ ይቐልል? ምንሳሕ ይቐልል። ሕማም ኣይኮነን። እሞ ኣብ ዓራት ደርቢዩካ ዘሎ ሕማም ኣሎ ድዩ? ተዘይተነስሐት ናብ ዓራት ሕማም ከውድቓ እየ ዝብል ኣየንበብናን ዲና ኣብ ራእይ ዮሃንስ? ስምዑ ኣሕዋተይ፣ ብሰሪ ሓጢኣት ሕማም ከም ዝመጽእ ኣብ ዝሓለፈ ብዛዕባ ኣሳ ተዛሪበ ነይረ። ኣሳ ግና ናብ እግዚኣብሔር ክንዲ ዝምለስ ሓኻይም ደልዩ ክፍውስዎ ኣይከኣሉን፣ ብኣ ኸኣ ሞይቱ። ትፈልጡ ዲኹም? እታ 12 ዓመት ደም ዛሕዛሕ ዝብላ ዝነበረት ሰበይቲ፣ ይቕሬታ፣ ብ12 ዓመት ደም ዛሕዛሕ ዝብል ገንዘባ ንሓኻይም ዝወደት ስለምንታይ ድዩ? ቅድም እግዚኣብሔር ይቕረ ክብለላ ዝነበሮ ነገር ስለ ዝነበረ ሓኻይም ክፍውስዋ ኣይከኣሉን። ንሳ ድማ ዘፈር ክዳኑ ሒዘ ክሓዊ እየ ኢላስ ነታ ፈውሲ ረኺባ ክትሃድም ኮላ ጎይታ ድማ ቀርቀብ ኣቢልዋ። ኣቲ ሰበይቲ መቸም ፈሪሃ ከም ዝኾነት ጽሑፍ መስኪሩ ኣሎ። ረኣዩ። እና ካብ 12 ዓመት ሒዙ ደም ዛሕዛሕ ዝብላ ዝነበረት ሰበይቲ ነበረ። ንሳ ኸዓ ኩሉ ገንዘባ ንሓካይም ወደት፣ ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀሪባ ዘፈር ክዳኑ ተንከየት፣ ብኡ ብኡ እቲ ምኽዓው ደማ ኣቋረጸ ይብለና። እዚ ኣብ ሉቃስ 8ይ ምዕራፍ እየ ዘንብብ ዘለኹ ካብ 43። የሱስ ግና ሓይሊ ካባይ ከም ዝወፀ ይፍለጠኒ ኣሎ እሞ ዝተንከየኒ ኣሎ በለ። እታ ሰበይቲ ድማ ከም ዘይተሓብአት ምስ ረኣየ፣ ተሓቢኣ ስለምንታይ ትከይድ ኣድልይዋ? ዘነውራ ስለ ዝኾነ፣ ዘሕፍራ ስለ ዝኾነ። ዘሌዋውያን ምዕራፍ 15 ፍቕዲ 25 ደም ዛሕዛሕ ዝብላ ዝነበረት ርኽስቲ እያ ኢሉ ጽሒፉ ኣሎ። እምበኣር በቲ ናይ ብሉይ ኪዳን ሕጊ እንታይ ኢሉ ኣሎ? እታ ሰበይቲ ድማ ከም ዘይተሓብአት ምስ ረኣየት ራዕራዕ እናበለት መጺኣ ሰገደትሉ። ኣብ ቅድሚኡ፣ ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ፣ ሽዑ ንሽዑ እውን ከም ዝሓደጋ፣ ማለት ከም ዝሓወየት ነገረቶ። ንሱ ኸዓ ኣጆኺ ጓለይ፣ ክብሪ ንኣምላኽ፣ እምነትኪ ኣሕወየትኪ፣ ብሰላም ከኣ ኺዲ። ሰላም ምስ ኣምላኽ፣ ፈውሲ ኸኣ ካብ ኣምላኽ። እግዚኣብሔር ተመስገን ይኹን። ኣስተውዒልኩሞ ዶ ኣለኹም? ምሉእ ምልኣት ክትረክብ ኢሉ እዩ እምበር፣ ተፈዊሳ ብኡ ቢላ ትኺድ ዘይሓደጋ እንታይ ኮይኑ? ቅድሚ ሕጂ ዶ ዘፈር ክዳኑ ዘስተንከዩ ኣይከዱን እዮም? ኣብ 6ይ ምዕራፍ ሉቃስ ተኸይድናሲ እንታይ ድዩ ዝብል? ተተንክዮሞ ዝሓወዩ እኮ ኣለዉ። ነዚኣ ግን ደይ መደይ ኢሉ እዩ ከምኡ ገይሩ። ኣብ ሉቃስ 6ይ ምዕራፍ ቁጽሪ 19፣ ቁጽሪ 17 ከምዚ ይብል፣ ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ። ብዙሓት ከኣ ካብ ደቀ መዛሙርቱን ኣዝዩ ብዙሕ ህዝቢ ከኣ ካብ ዘሎ ይሁዳን የሩሳሌም ገምገም ባሕርን ጢሮስን ሲዶናን ክሰምዕዎ፣ ካብ ሕማሞም እውን ክሓውዩ ዝመጹ ኣብኡ ነበሩ። እቶም ብርኹሳት መናፍስቲ ዝሳቐዩ ዝነበሩ እውን ሓወዩ። እቶም ህዝቢ ከኣ ኩላቶም ክትንክይዎ ይደልዩ ነበሩ። ካብኡ ሓይሊ ይወፅእ ነበረ እሞ ንብዙሓት ኣሕወዮም። እንተኾይኑ ደኣ ንዑ ዘይብሉ። ነዚኣ ግን ኣበሳኣ ከይተረፈ ምስኡ ክሕደገላ ኣይና ይቕድም። ተፈዊሳ እንተ ደኣ ኸይዳስ እቲ ኣበሳኣ ምስኣ ክነብር እዩ። ሕጂ ግን ኣበሳኣ ከይተረፈ ተሰሪዙላ። እምበኣር እዚ ፈሊጥና ንነሳሕ። ንሱ እዩ ዝቕድም። ሕማም ንምልዓሉ ቀሊል እዩ፣ ኣጋንንቲ ንምስጓጉ ድማ ቀሊል እዩ። ምስ ኣምላኽ ንተዓረቕ። ዝወድሓንኩም ንጸሊ። ሕሙማት ኣብ ኢድኩም ኣብቲ ዝሕመኩም ኣንብሩ። ጎይታይን ኣምላኸይን ሽምካ ጽውዕ ኣለኹ። እቲ ኣብ ልዕሊ ኩሉ ከም ርእሲ ልዕል ዝበለ፣ ንኹሉ ኣብ ትሕቲ እግሩ ዘንበርከኸ ህያው ቅዱስ ስምካ ሕጂ ኣብቶም ዝሓመሙ መርገም ክስበር፣ ናይ ኣጋንንቲ ቡዳ ጠንቋሊ ዝገበሮ ዘበለ ብስም የሱስ ክርስቶስ ካብ ህይወቶም ክለዓል፣ ካብ ቤቶም ክጽረግ፣ ካብ ርእሶም ክሳዕ መንበስብስቶም ምሕዋይ ክኸውን፣ ኣእዳዎም ኣብ ዘንበርዎ ሕጂ ሓዊ እግዚኣብሔር ስም የሱስ ክርስቶስ ከራግፎ ክጽሊ ኣለኹ። ብስም የሱስ ክርስቶስ ተፈወሱ፣ ተፈወሲ፣ ተንስእ፣ ተንስኢ። የሱስ ፈዋሲ እዩ። ደሊኻ ሰኣኖ፣ ደሊኺ ሰኣኒ። ዝወድሓንኩም እግዚኣብሔር ይባርኩም። ኣሜን። የሱስ።